አርዕስተ ዜና ካልአይ ዙሪያ መምላእ ማይ ግድብ ህዳሴ ብሔራዊ ጉጅለ ተመራመርቲ ሰለስቴን ሃገራት ብመሰረት ዘውፅኦ ሰሌዳ ጊዜ ከም ዝካየድ ተገሊጹ። ኣብ ሳልሳይ ዙርያ መርሃ ግብሪ ሓምለዋይ ዓሰር ኢትዮጵያ ንጎረባብቲ ሃገራት ልዕሊ 1 ቢልዮን ፈልሲ ክትብ ምትላማ ተሓቢሩ። ሃገራት ጉጅለ 7 ሙቐት ከባቢ ኣየር ንምክልኻል ተስማምዐን። ሰላም ክቡራት ተመልከቲ ከመይ ኣምሲኹም ልክዕ ሰዓት 12 ኮይኑ ማዕዲ ዜና ጀሚሩሎ ምስ ዜናታት ኣብርሃም ፍሳም ቤት ምክሪ ሚኒስትራት ፓርትነርሺፕ ፎር ኢትዮጵያ ሓዱሽ ሃገራዊ ፍቃድ ቴሌኮም በዓል መዚ ኮሚኒኬሽን ኢትዮጵያ ንክወሃቦ ብምሉእ ድምፂ ኣጽዲቁም። ቀዳማይ ሚኒስትር አብይ አሕመድ ኣብ ማሕበራዊ ሚድያ ፌስቡክ ገጾም ልዑል ክፍሊት ዋጋ ፍቃድን ኣተኣማማኒ ትልሚ መዋዕለ ነዋይን ንዘቕረበ ፓርትነርሺፕ ፎር ኢትዮጵያ ሓዱሽ ሃገራዊ ፍቃድ ቴሌኮም በዓል መዚ ኮሚኒኬሽን ኢትዮጵያ ንክወሃቦ ብሓደ ድምፂ ተወሲኑሎ ኢሎም። ብመሰረት እዚ ብሓፈሻ ልዕሊ 8 ቢልዮን ዶላር መዋዕለ ነዋይ ኢንቨስት ዝገብር እንትኸውን እዚ ድማ ክሳብ ሕዚ ኣብ ኢትዮጵያ ካብ ዝተገብሩ ቀጥታ ኢንቨስትመንት ወፃኢ ዓብላላይነት ንክህልዎ ዘኽእል እዩ ኢሎም ኣሎም። ኢትዮጵያ ምሉእ ንምሉእ ናብ ዲጂታል ኣገልግሎት ናይ ምእታው ትልምታት መስመር መሓዞም ዝገለጹ ቶም ቀዳማይ ሚኒስተር እቲ ግልጽነትን ውፅኢታውነትን ዝተመልኦ ከይዲ ንዝዕወቱ ኣካላት ኣመስጊኖም። ግሎባል ፓርትነርሺፕ ፎር ኢትዮጵያ ኣብ ውሽጡ ናይ እንግሊዝ ቮዳኮ፣ ናይ ደቡብ አፍሪካ ቮዳኮም፣ ናይ ኬንያ ሳፋሪኮምን ናይ ጃፓን ሱሚሚንቶን ዝሓዘ እዩ ተባሂሉ። ካልአይ ዙርያ መምላእ ማይ ግድብ ህዳሴ ብሰለስቲአን ሃገራት ብሔራዊ ጉጅለ ተመራመርቲ ብመሰረት ዘውፅኦ ሰሌዳ ግዜ ከም ዝካየድ ተገሊጹ። ምክትል ቀዳማይ ሚኒስትርን ሚኒስትር ጉዳያት ወፃኢን ኣይተ ደመቀ መኮንን ኣብ ኦታዋ ኤምባሲ ፌደሬን ጥብረት ዓብይ ግድብ ህዳሴን ኣብ ካናዳ ብሓባር ብምዃን ኣብ ዘሰናድእዎ ናይ ዌብናር ኣኼባ ግድብ ህዳሴ ብዝምልከት መልእኽቲ መሓላሊፎም። ኣይተ ደመቀ ኣብ ዘመሓላለፍዎ መልእኽቲ ኢትዮጵያ ፀገም ሓይሊ ኤሌክትሪክ ዜጋታት ንምቕራፍን ናብራ ንምምሕያሽን ሃፍቲ ማያ ምጥቃም ግዴታ ከም ዝኾነ ብምግላጽ እዚ ተግባር ንታሕተዎት ሃገራት ተፋሰስ ብዘይጎድእ መንገዲ ከም ዝፍጸም ድማ ሓቢሮም። ካልኣይ ዙር ምምላእ ማይ ግድብ ህዳሴ ብሰለስቲአን ሃገራት ብሔራዊ ጉጅለ ተመራመርቲ ብመሰረት ዘውፅኦ ሰሌዳ ከም ዝካየድ ድማ ገሊጾም ኣለው። ምስቲ ግድብ ብዝተዛመደ ብወገን ሱዳንን ግብፅን ዝለዓሉ ስጋኣታት ንምቕራፍ ከም ኣቋፅራ ኣውሮፓውያን 2015 ኣብ መንጎ ሰለስቲአን ሃገራት ብመሰረት ዝተፈረመ ስምምዕነት እቶም ዘተታት ከም ዝተካየዱ ሓቢሮም። መፍትሒ ኣብ ዘይተገበረሎም ጉዳያት ድማ ብምትሕባር ሕብረት ኣፍሪካ ተኸታተልቲ ዝኾኑ ዘተታት ከም ዝተገበሩ ኣብርዮም ኣሎም። ይኹን እምበር ክልቲአን ሃገራት ዓለም ለኻዊ መልክዕ ንክሕዝ ብምግባረን ብምትሕባር ሕብረት ኣፍሪካ ዝግበር ድርድር እናተዓናቐፋ ምህላውን ሓቢሮም። ኢትዮጵያ ብምትሕባር ሕብረት ኣፍሪካ ዝግበር ሰለስቲያዊ ድርድር ኣብ ምምላእ ማይን ምምሕዳርን ኣተኪሩ ንክቕፅል ባህጊ ከም ዘለዋ ገሊጾም። ሕብረ ብሔራዊ ሕውነት ብምጥንኻር ኩለንተናዊ ዕቤት ንምርግጋጽ ብዝብል መሪ ሓሳብ ተወለድቲ ትግራይ ነበርቲ ኣዲስ ኣበባ ምይይጥ ኣካይዶም። ኣብቲ ዝተሳለጠ ምይይጥ ድማ ኣብ ክፍለ ከተማ ቦሌ ዝነብሩ ተወለድቲ ተጋሩ ዝተሳተፉ እንትኸውን ህልውን ወቕታውን ኩነታት ትግራይ ሓዊሱ ኣብ ጉዳይ ሻርሻ ሃገራዊ መረፃ ተማይጦም እዮም። ምክትል ዋና ፈጻሚ ስራሕ ግዚያዊ ምሕዳር ክልል ትግራይ ዶክተር ሙሉቀን ሃፍቱ ዋና ፈጻሚ ስራሕ ክፍለ ከተማ ቦሌ ኣይተ መኮነን ኣምባዬ ሓዊሱ ላዕሎት ሓለፍቲ ስራሕ መንግስቲ ትክልል እቲ ክፍለ ከተማ ኣብቲ ምይይጥ ተረኺቦም እዮም። ሕብረ ብሔራዊ ሓድነት ብምርግጋጽ ንዕቤት ሃገር ኣብ ምስራሕ ዜግነታዊ ግቦኦም ከም ዝፍጽሙ ዝሓበሩቶም ተወለድቲ ትግራይ ኣብ ክልል ትግራይ ዝረአ ፀገም ሰብኣዊ ሓገዝ ትምህርትን ጥዕናን ክፍታሕ ከም ዝግባእ ሓቢሮም። ሓደራትኩም በጃኻትኩም ኣይተጥፍኡና
دكنا توفيق مويتهم بطمير ما تسنن دا تغرغرا صنعنا ويانا يسخكم كم دا قدافو نرجم كي ياخذ أكاتكم نحن نخدنا لنا نبدأ نسات لنا أهون الرئاسة ميساتو ما قال لك عند وتاس كسوم شري بلد يا بيجانا وتقرأي حزي رديت زوهاب زلو مقالة حويسو أب حدا كبابتات رحيم تقرأي أزوي ترحديو شو عدت شو منت مليون حزبي رديت يركب دولو بتخكل يركب يكون نزلو الناس معنا هنا سلزغنا أزي تستغاقيلو تزبي كاب موت كدحني قبا بلتقنا كافينو وش كافي كونه تقرأي تمرت بيت الله تماري وش جي تمارنو بلتقنا حقافيو يبهال أب تقرأي حزبي تمرت يالدو تمارو تاتي مهار دولو حكم الناس اللدو رديتي وهاب دولو بميدان سومعينا دوين لان تنرقاقز قنا كالينا نسمع نمنتاي زي يستغاقل بتوسخ دما أب حد كابتات تقرأي زراعي صقامات سلكن مبراتن حويسو كالوت صقامات تجزاوي من محدار بغلطف كفتح كم زقبا اتوم تساتفتي تصويعهم يعني بيتسب تقرأي لا تبان سلك يلا منقد يلا بيت سبي أب تقرأيهم زركبو سلكي يلن منقد يلن حزي إنسوم عزلنا دما جزاو محدار كل تقرأي كم مغلا وتو أي فلتين يوز بهال أب تقرأي كندي كتماتا تالوا سبي حرد يموت يزلو تقرأي إثيوبيا كونت انديا أمارا ودموشاشين توالدن بقارا أبرن يونور أبرن يالن مسز بامحرا تواليدنا استزامدنا حواتز بتاتينا سلازي مسؤوم بملزاب تعاتو يزركب منقدي نمنتاي زي غفت أنا تقرأين علاقاتهم سلاؤنات مالتنا عاد سوا نطول جادكت እናትና አባቴ የትግራይ ተወላጆች ናቸው أنا بحقي تقرأي بسخك لا يفلتان توليد زعبخو أبزي أب أديس أبا أيو أبوينا الدين جنا تولد تقرأي يوم حزي أب تقرأي بزلوت أجم جنا أزي يزربش نسختكم جنا حمد تقرأينا تسعوتكم زعبخو من زتمهاركم اللان عدية حزي أب أجم يا تركب انتي غيركم أينا يتأجم كفتحكم أينا سلام كأسفنكم إلى يزحتكم كم تصبصاب ريبورترنا بادي دمقه مكتل وانا فصامي سراح غزاوي ممحدار كلل تግራይ ዶክተር ሙሉቀን ሃፍቱ ቦገኖም እቲ غزاوي ممحدار እቶም ጸገማት ንምፍታሕ ምስ መንግስቲ ፌደራል በሓባር ኣብ ምስራሕ ከም ዝርከብ ዝሓበሩ እንትኸውን እቶም ጸገማት ሙሉእ ንምፍታሕ ግና ኩሉ ትግራዋይ በሓድነት ክነጥፍ ከም ዝግብኦ ጸዊዖም ኣለዉ መጀመሪያ ችግር ለመፍታትም ችግሩን አንደርስታንድ ማድረግ መቻል አለብን አሁን ችግሩን አንደርስታንድ ያደረግን ነው በተቻለን አቅም ፍጥነት እየጨመረን አንደርስታንድ ያደረግን ነው ጸገም ንምፍታሕ ትጸገም ብዝግባ ምርዳ አድላይ እዩ ብዝተቃለና መጠን ድማ ትጸገም ኣብ ምርዳ ኢና ንርከብ ጊዜያዊ ምሕዳር ክልል ትግራይ ክልተ መሰረታዊ ጉዳያት ብቁልጡፍ ንገብር ተጽቢት ይግበረሉ እዩ እቲ ሓደ ዝተመዛበሉ ሓገዝ ረድኤት ክረኽቡ ምግባር እዩ እዚ ምግባር ድማ መንግስቲ ፌደራል ዘለዎ ዓቕሚ ኣብ ትግራይ ብምውዓል ኣብ ምስራሕ ይዝርከብ ንኹሉ ክባጽሓ ምግባር ግን ሕጽረታት ኣለዎ እዮም ካብዚ ብተወሳኺ ድማ ኣብ ደቡብ ትግራይ ትምህርቲ ንክጅመር ጌርና ኢና እቶት እናተዋህለለ እዩ ልዕሊ 50 ተንቀሳቐስቲ ጥዕና ጣብያታት ብምኽፋት ኣዴታትን ህፃናትን ክታበት ንክረኽቡ ይግበራሉ ኮቪድ-19 ተሓዊሱ ማለት እዩ ዝተፈላለዩ ሰብኣዊ ሓገዛት ኣብ ምግባር ኢና ንርከብ ካብዚ ተወሳኺ ኣብ መቐለ ንዝተመዛበሉ መጽለሊ ተሰሪሑ እዩ እዚ ብዝኻኣልናይ ዓቕሚ እንሰርሖ ዘለና እዩ ጎና ጎኑ እዚ ኩሎም ጸገማት ንክፍትሑ ኩሉ ትግራዋይ ኣብ ጎኒ መንግስቲ ፌደራልን ጊዜያዊ ምሕዳር ክልልን ጠጠው ብምባል ክሰርሕ ይግባእ ንዕውትነት ሻድሻይ ሃገራዊ መረፃ ኩሉ ብዘየፈላላይ ክሰርሕ ከም ዝግባእ መረፃ ካርዲ ዝወሰዱ ተወለድቲ ትግራይ ነበርቲ ከተማ አዲስ አበባ ጸዊዖም አባዴ ደመቀ ዘራሪቦም ኣሎ ሓቢርና ንከታተል بحمشت عمتو تزجبر شاشاي هجراوي مرزا ناي بعلي لوصلني نزقصل منجست خوينو نزقصل نممراص كارد وسيد لكم مالتي عردي زم حيف ونه زفرد نخمرد قالت يكون انا نعد زمرح ونس الله زي يقولو ونه ززارب تمرد وسيد لكم مرزا خارتي وسيد بساعته زي دما حق منجستاوي مبتاي تدعيمه زوكلني منجستين ممراص دلو ايه مالتي حز الله هو مالتي انا مكيس نزي مرد مفتخايو مفتخا تتقم مرص الله امريكا اي كل ነገር مريتك كطيق مفتخاون تخيل زتمرزخ عامه نهزبي بتفكلني ادلو زي يقولوا معادر نتهزبي يلعلو كمرز مرجع طبقيو بتفكلني فتح له مرجع نا هم يعني زي دمو كله زوسده كارد زوسده نوراي አዲስ አበባ ህዝብ ይሁን መላ ኢትዮጵያ ህዝብ
ካርዱ ዝወሰደ በሙሉ መንግስቲ ብድምጽ ስለዝኾነ ዝምስረት ሕገ መንግስታዊ መብቱ ተጠቂሙ ሁሉ ዜጋ ድምጹ አኽቢሩ ወይም ደግሞ ድምጹ ከበለውን በቦሌ ወረዳ 4 አካባቢ ያሉ ትግራዋይ በሙሉ ለመምረጥ ካርድ ወስደዋል። አቦሌ ወረዳ 4 ዝርከቡ ተጋሩ መረጻ ካርዲ ዝወስዱለው ሓልሓሊፉን ዘራረቢና ናይ ኩሎም ድሌት ግና እቲ መረጻ ፍትሓዊ ሰላማዊን ተኣማንን ኮይኑ ብዘይ ምንም ጸገም ክፍጸም እዮም ዝደልዩ ነዚ ድማ ብጽሒቶም ከም ዝዋጽኡ እየ ዝፈልጥ ናይ ሎሚ ሻርሻይ ሃገራዊ መረጻ ሰላማዊ ዲሞክራሲያዊ ፍትሓዊ ኮይኑ ምእንቲ ንኽውዳቕ ህዝቢ ትግራይ ድማ ታሪኹ ብዙሕ እዩ ካብ ማንም ንላዕሊ ብዙሕ ታሪክ ሰሪሑ ልመጸ ስለ ዝኾነ ብፍትሓዊ ብሰላማዊ መንገዲ መንግስቲ ንኽምረጽ ናይ ካልኦት መደነጋገሩ ሶሻል ሚዲያታት ሓዲጉ ናይ ባዕሉ እጃም ክዋጻእ ኣለዎ ልብል ሓሳብ አለ። 9 ሲቪክ ማሕበራት ውሽጢ ዓዲ መረጻ ንኽዕዘቡ ፍቃድ ተዋሂብዎም። ሃገራዊ ቦርድ መረጻ ኢትዮጵያ 9 ሲቪክ ማሕበራት ውሽጢ ዓዲ መረጻ ንኽዕዘቡ ፍቃድ ከም ዝሃቦም ኣፍሊጡሎም። እቲ ቦርድ መረጻ ኣብ ኢትዮጵያ ኣዋጅ መረጻ ምዝገባ ውድባት ፖለቲካን ስነ ምግባር መረጻን ቁጽሪ 1162 እዝባር 2012 ከምኡውን መምርሒ ኣዋህባ ፍቃድ ተዓዘብቲ መረጻ ውሽጢ ዓዲ ኣሰራርሓን ስነ ምግባርን ቁጽሪ 5 እዝባር 2012 ዝተቐመጠ ስሪት መሰረት ብምግባር መረጻ ንምዕዛብ ድሌት ዘለዎም ናይ ውሽጢ ዓዲ ትካላት ሲቪክ ማሕበረሰብ ዕላዊ ምልከታ ብምውፃን ብምምልማልን ኣብ ቀዳማይ ዙር ን36 ትካላት ኣፍልጦ ምሃቡ ይዝከር። ካብዚ ብተወሳኺ ድማ መረጻ ምዕዛብ ንኽኽእሉ ኣብ ቀዳማይ ዙር ኣመልኪቶም ካብ መንጎ ዘይተመረጹ ትካላት ሲቪክ ማሕበረሰብ ናብቲ ቦርድ ሕቶ ይግባእኒ ብምእታው ሕቶኦም ተራእዩ ውሳነ ካብ መንጎ ዝተውሃቦምን ኣብ ካልኣይ ዙር ከም ብሓዱሽ ሕቶ ዘእተው ትካላትን እቶም 9 ፍቃድ ከም ዝረኸቡ ገሊጹ። ብኻልእ መዳይ ዝተፈላለዩ ትካላት መረጻ ንምዕዛብ ኣብ ዝተፈላለዩ እዋናት ፍቃድ እናሓተቱ ከም ዝርከቡ ዝሓበረ እቲ ቦርድ ይኹን እምበር እዋን መረጻ እናተቃረበ ምስ መምጽኡ ተታሒዙ ካብ ሎሚ ጀሚሩ ዝቐርቡ ሕቶታት ምቕባል ጠጠው ከም ዘበለ ኣፍሊጡሎም። ኣብ ሳልሳይ ዙርያ መርሃ ግብሪ ሓምለዋይ ዓሰር ኢትዮጵያ ንጎረባብቲ ሃገራት ልዕሊ 1 ቢልዮን ፈልሲ ክትህብ ምትላማ ምትእስሳር እቲ ዞባ ዝዕቢ ምዃኑ ማሕበረሰብ ዲፕሎማሲ ገሊጹ። መርሃ ግብሪ ሓምለዋይ ዓሰር ንምሕጋዝ ከም ዝሰርሑ ድማ ዲፕሎማሰኛታት ገሊጾም ኣሎም። ንጸብጻብ ቶማስ ሃይሉ ፍስሓ መብራህቱ ኢትዮጵያ ከተካይዶ ኣብ ዝሓዘቶ ሽቶ መርሃ ግብሪ ሓምለዋይ ዓሰር 7 ቢልዮን ፈልስታት ንምትካል ተሊማና ተንቀሳቐሰት ምዃና ተሓቢሩ። ካብዚ ድማ ኣስታት 1 ቢልዮን ፈልሲ ንጎረባብቲ ሃገራት ክተካፍል ምዃና ንማሕበረሰብ ዲፕሎማሰኛታት ዕላዊ ጌራላ። ካብ ብሕዝዩ 7.7 ቢልዮን ፈልሲ ኣዳሊና ኣለና። ንጎረባብቲ ሃገራት እውን ኣሰናዲና ኢና ምጉዓዝ ጀሚርና ኣለና። ንሱዳን 350 ሚልዮን፣ ንኤርትራ 29 ሚልዮን፣ ንጅቡቲ 9 ሚልዮን፣ ንሶማልያ 129 ሚልዮን፣ ከምኡ ድማ ንኬንያ 380 ሚልዮን ብሓፈሻ 1 ቢልዮን ፈልሲ ክነቦም ኢና። እዚ ተግባራዊ ንምግባር ሓቢርኩምና ንክትሰርዑ ይጽውዕ። ኢትዮጵያ ንሸፍና ብዝብል ቴማ ዝካየድ ዘሎ መርሃ ግብሪ ሓምለዋይ ዓሰር ሎም ዘበን መግለፂ ዝተዋሃቦም ዲፕሎማሰኛታት ዝተፈላለዩ ሃገራት እቲ ሓሳብ ዝድገፍን ሓቢርካ ንምስራሕ ዘለዓልን ምዃኑ ሓቢሮም። ጽቡቕ ተግባር እዩ። ብዛዕባ ፈልሲ እንትነልዕል ብዛዕባ ህይወት ማለትና እዩ። 6 ቢልዮን ፈልሲ ማለት ብጣዕሚ ብዙሕ እዩ። ንጎረባብቲ ሃገራት ንምክፍፋል ምሕሳቡ ንዞባዊ ምትእስሳር ዓብዪ ረብሓ ኣለዎ። ብህይወት ዘለዎ ምትእስሳርና ድማ ረብሓኡ ዝዓዘዘ እዩ። ኣግራብ ምትካል ወይም ፈልሲ ምትካል ጽቡቕ እዩ። ኣግራብ ብጣዕሚ ጠቓሚ እዩ። ምግብን ህይወትን ዝህቡ ኣግራባት እዮም። ብፍላይ በበዝሒ እንተተኺልና ረብሖም ዕዙዝ እዩ። አጠቃላይ የነበሩተኝ አምባሳደር ከዚህ
ኢትዮጵያ ያሉተኝ ይሄንን ሲያዩ ብሓፈሻ ኣብዚ ዝነበሩ ኣምባሳደራት እንትርዩ ኢትዮጵያ ዓባይ ሃገር ምዃና ዘርኢ እዩ ከም ዝፍለጥ ሓድነት ኣፍሪካ ከም ዝመስረተት ሎሚ ድማ መርሃ ግብሪ ሓምለዋይ ልምዓት ዕላዊ ምግባራ ብጣዕሚ ደስ ዝብል እዩ This is really great initiative. ፈለማ እዚ ተግባር ንመንግስቲ ኢትዮጵያ ዘመስገናዮ እዩ ኢንዶኔዥያ እዚ ስራሕ ትድግፍ እያ ንሕና እውን ብኤምባሲና ቢልና ፈልሲ ክንተክል ኢና ኢትዮጵያ ኣብቲ ለም ዘመን ዝካየድ ሓምለዋይ ኣሰር ንጎረባብቲ 1 ቢልዮን ፈልሲ ክትህብ እናሰርሐት ምዃና እዚ ድማ ኣብ ምጥንኻር ዞባዊ ምትእስሳር ዝለዓለ እጃም ከም ዘለዎ ሚኒስትር ዴኤታ ሚኒስትር ጉዳያት ወጻኢ አምባሳደር ብርቱካን አያነው ገሊጸን እንደኛ የኛ እሳቢያችን ደግሞ የመገፋፋት ሳይሆን የመተባበርና በመተጋገዝ አብሮ መበልጸግ ናትና ሐሳብ ምድፍፋእ ወይ ውን ሙጉና ዘይኮነስ ምትሕባርን ምትሕጋዝን ኢሉውን ሓቢርካ ምምዕባል ስለዝኾነ ንዚ ዘራጉዲ ዝኸውን ኢትዮጵያ ንበይና ምዕባይ ትርጉም የብሉን ምስ ጎረባብቲ ሃገራት ሓቢርካ ምዕባይ ሓቢርካ ጸገማትካ ምፍታሕ ዝብል ኣሚር ሒዝና ምስ ከባቢና ዘለና ምትእስሳር ዘጠናኸር ዓብይ ትርጉም ዘለዎ ተግባር እዩ ክብራት መልከቲ ሕዚ ዝበፅሕና ዜና እንሆ ኣብ መንጎ ህዝብታት ትግራይን ኣምሓራን ዝተፈጥረ ጸገም ንምፍታሕ እናተሰርሐ ምዃኑ ቀዳማይ ሚኒስትር አብይ አሕመድ ተዛሪቦም እቶም ህዝብታት ንዘመናት ሓቢሮም ዝነበሩን ሓበራዊ ባህሊ ቋንቋን ታሪኽን ዘለዎምን ብምዃኖም እቲ ሕዚ ዝተፈጥረ ጸገም ጊዜያዊ እዩ ኢሎም ኣለዉ እቶም ቀዳማይ ሚኒስትር እቲ ሕዚ ዝተፈጥረ ጸገም ናብ ንቡር ንምምላስ ምሁራን ሽማግለታት ዓድን መራሕትታትን ዘለዎ ኮሚቴ ምጥያሽውን ተገሊጹሎም ብኣፈ ጉባኤ ባይቶ ፌደሬሽንን መራሕቲ ቶም ክልላትን ዝምራሕ 14 ኣባላት ዘለዎም ኮሚቴ ምጥያሹ ተሓቢሩ እዩ እቲ ኮሚቴ ህዝብታት ኣምሓራን ትግራይን ናብ ዝነበርዎ ዝምድና ንኽምለስ መፍትሒ ዘናድ እዩ ድማ ተባሂሉሎም ኣብ ልዕሊ ኢትዮጵያ ዝካየዱ ኢድ ኣታውነትን ዳግማይ ጽዕንቶን እናዓበየ ምምጽኡ ይግለጽ ሉዓላውነት ሃገር ንምሕላው ኢትዮጵያ ካብ ዘጋጠምዋ ኩሎም ጸገማት ንኽትሳገር ሓድነት ህዝባ ክሰጥም ይግባእ እውን ተባሂሉሎም ይመራደም ንዘዋደዶ ጸብጻብ በሪሁ ብርሃነ ኣብ ልዕሊ ኢትዮጵያ እናተፈተኑ ዝመጹ ኢድ ኣታውነትን ጸቕጥን ወጻእ ሓደ እዋን እንትጎልሁ ካልእ ጊዜ ድማ ዝሃሰሱ እንተመሰሉ እኳ ብናይተን ሃገራት ድሌት መሰረት መልክዖም እናተቀያየረ ጸኒሑ እዩ ኣብዚ ሕዚ እዋን እውን ልኡላውነትን ታሪኽን ኢትዮጵያ ንጎኒ ዝገደፉ ዘይግቡኣት ጸቕጥታት እናዓበዩ መጽዮም እዮም ኣብ ክልል ትግራይ ዝተኻየደ ወፍሪ ምኽባር ሕጊ ስዒቡ ካብ ዝተፈላለያ ሃገራት ትእዛዝ ዝሓዘሉ መግለጽታት እናተዋሃቡ መምጽኦም እውን ትዕዝብቲ ኩሉ ኮይኑ መጽኡ እዩ ሕዚ እውን እንተኾነ ልኡላውነት ኢትዮጵያ ዝጻብኡ ኢድ ኣታውነት እናቐጸሉ እዮም ብፍላይ ምስ ፍሉይ ሓይሊ ኣምሓራ ብዝተተሓዘ ብተደጋጋሚ ትኹረት ዝገበረሉ ሓደ መሳርሒ ጸቕጢ ኣጀንዳ ገይሮም ሒዘምዎ ይርከቡ ብኻልእ ገጽ ኢትዮጵያ ድሕሪ ሓደ ወርሒ ንኽተካይዶ መደብ ዝሓዘትሉ ሃገራዊ መረጻ ግዳማውያን ሓይልታት መረጻ ከተካይዱ ኣይትኽእሉን ዝብል ጸቕጢ እናፈጠሩሉ መጽዮም ኣለዉ ኢትዮጵያ ሃፍቲ ተፈጥሮኣ ተጠቒማ ካብ ድኽነት ክናገፈሉ እየ ኢላ ብናይ ባዕላ ወጻእ እታህንጹ ዘላ ዓብዪ ግድብ ህዳሴ ኢትዮጵያ ምስ ካልኣይ ዙርያ ምምላእ ማይ ብዝተኣሳሰር ኢድ ኣታውነት ወጻእ ዝጎለህሉ ኮይኑ ይርከብ ቀዳማይ ሚኒስትር አብይ አሕመድ ኣብ ቀረባ ፓርኪ ኢንዱስትሪ ሰመራ ኣብ ዝመረቐሉ መድረኽ ኢትዮጵያ በብዙሕ አንፈት ዝሓድራ ዘሎ ግዳማዊ ጸቕጢ ንዓበይ ከም ዝመጸ እዮም ዝገለጹ በልቶ የሚደፋው በልቶ የሚረዳው እህል በሊዑ ዝተርፎ ተሪፍዎ ዝሕግዘሉ እኽሊ ምግቢ ዘይብሉ ኸውን ይኽእል ብጉብእ ዝዛረብ ታሪኽን ክብረን ዝሕብን መንነትን ናጽነትን ዝወነነ ህዝቢ እዩ ዘበናዊ ባዕዳዊ መግዛእቲ ክገዝኡና ዝደልዩን እንታይ ከም ንሰርሕ ዘይንፈልጥ ገይሮም ንዝሓስቡና ሃገራት ብፖለቲካን ሃይማኖትን ብሄርን ከይተመቓቐልና ንሕና ኢትዮጵያውያን ናጻ ዝነበርናን ናጻ ኮይንና ንቕጽልን ሎሚ ተደኸና ማዕቢልና ጌጽ ኣፍሪካ መርኣይ ዓለም ንኸውን ህዝብታት ከም ዝኾንና ብልዑል ምትሕባር ነዞም ወጋውዝ እዚኦም ክነምህሮም ይግባእ ኣብ ልዕሊ ኢትዮጵያ ዝውስኹ ዘለው ኢድ ኣታውነትን ጸቕጥን ወጻእ ረብሐኦም ብምሕላው መጻኢ ምዕባልን ሚዛን ሓይልን ኢትዮጵያ ንምትዕንቓፍ ዝካየድ ውዲት ምዃኑ ኢትዮጵያውያን ዘይተገንዘብዎ ሚስጥር ኣይኮነን ስለዚ ኢትዮጵያውያን ኣብ ልዕሊ ሃገሮም ዝካየዱ ጸቕጥታትን ኢድ ኣታውነትን ብምቅዋም ድምጾም እናጋውሑ ይርከቡ እዚ ድማ ታሪኽ ኢትዮጵያውያን ኮይኑ ዝመጸ ንልኡላውነት ሃገር ቀዳምነት መሃብ ሕዚ እውን ከም ዝቐጸለ ሓደ መርኣያ እዩ
ኣብ ልዕሊ ኢትዮጵያ ዝፍጸሙ ኢደታውነት ወጻኢ ብሓባር ብምዃን ክንከላኸለሎም ይግባእ ኢሎም ኢቲቪ ዘዘራረቦም ነበርቲ ከተማ ኣዲስ ኣበባ ብግዳማውያን ሓይልታት ዝካየድ ኢደታውነት ሉዓላውነት ሃገር ዝጻብኡ እዮም ብምባል እውን ይውስኹ እቶም ወሃብቲ ሪቶም ሙሉ ግርማይ ኣዘራሪቦም ኣሎ ከም ስዕብ ቀረብ እዩ ግልጽና ግልጽ የሆነ አወቃ ግልጽ ዝኾነ ኢደታውነት እዩ ዓባይ ሃገር እየ ትብል በብክልሉና ኣቶት እዚግበሩ እዚቡነይ ትግበሩ ትብለላ ምሕፈራ እዩ ንሕና ባዕልና ለዓላውነትና ሓሊና ክንቕጽል ንኽእል ድልድልቲ ሃገር ዘላትና ህዝቢ ኢና እዚህ ሀገራቶች በውስጥ ጉዳያችን ላይ ጣልቃ የሚገቡበት ዋናው ምክንያት እዘን ሃገራት እዚአን ኣብ ውሽጢ ጉዳይና ኢደን ዘእተዋ ቀንዲ ምክንያት ናሃትና ውሽጣዊ ዘይምክብባርና እዩ ብውሽጢ ሓደ ኮይና ረብሓ ሃገርና ተንሕሉ ኢደእታውነት ሃገራት ወጻኢ ዕድሉ ዝነኣሰ እዩ ነይሩ ስለዚ ውሽጣዊ ጥንካረና ክነደልድል ይግባእ ብድሕሪኡ ንግዳማዊ ጽዕንቶ እኽል መልሲ መሃብ ይከኣል ግቡእ ዲፕሎማስያዊ ዕዮ ምክያድ የድሊ ካብ ድኽነትን ተተናኪፍና ዝኾነት ሃገር ኢድ ኣይተአቱን አንዳንድ ከኛ የሀገር ካድሬዎች እዛ ሆነው ሓደ ሃገር ዝኻዱ ኣብኡ ዝነብሩ ተለኣኽቲ ፖለቲከኛታት ጋዜጠኛታት ክህልውዎም ይኽእሉ ብገንዘብ ከምዚ ይስሩሕልና ከምዚ ይበሉልና ክብሉ ይኽእሉ እዮም ይኹን እምበር ንሕና ልኡላውነትና ተደፊሩ ኣይፈልጥን ኣነ ወታደር እየ ነይረ ኣብ ውግእ ሶማልያ ተሳቲፈ ታሪክ ጣልያን ይፈልጥ ታሪክ ሃፀይ ሚኒሊክ እውን ይፈልጥ ስለዚ ነዚ ሁሉ እንትትሪኦ ሓድነትና እንትሓሊና ልኡላውነትና ዝደፍሩ ዋላ ሓደ ሓይሊ የለን ኢትዮጵያ ራሷ የሆነች ሉዓላዊ አገር ናት ኢትዮጵያ ዓርሳ ዝኸኣለት ሉዓላዊት ሃገር እያ ህዝቢ ኢትዮጵያ ጸገም እንትፍጠር ኩናት እንትህሉ ኢደእታውነት ወጻኢ እንትፍጠር ይሓብር እዩ ኣብ ውሽጢ ዘለዉ ደቀቕቲ ጸገማት ኣለዉ ሕዚ ብፍላይ ብብሔር ብሃይማኖትን ምክፍፋል ዝኣመሰሉ ክፍተታት ኣለዉ ካልእ ታሕተወት ካድሬታት ዘምጽዎ ጸገም እምበር ህዝቢ ኢትዮጵያ ሰላማዊ ህዝቢ እዩ ህዝቢ ኢትዮጵያ ጸላኢ ከኣቱ ዘይደሊ ህዝቢ እዩ የኢትዮጵያ ህዝብ ሲወርድ ሲዋረድ በሺህ ለሚቆጠር ዓመታት ህዝቢ ኢትዮጵያ ካብ ጥንቲ ንኣሽሓት ዓመታት ዓርሱ ሓልዩ ዝመጸ ወረርቲ ይሕፊሩ ዝመለሰ ኩሩዕ ህዝቢ እዩ ሕዚ እውን ውሽጣዊ ጸገምና እንተፈቲሕና እዚ ሁሉ ዓውዓው ዋጋ የብሉ ኣብ ኣዲስ ኣበባ ብልዕሊ 246 ሚልዮን ወጻኢ ዝተሃነጹ ፕሮጀክትታት ተመሪቖም ኣብ ኣዲስ ኣበባ ክፍለ ከተማ ጨርቆስ ብ246 ሚልዮንን 688,115 ብር ዝተሃነጹ ፕሮጀክትታት ተመሪቖም ቶም ፕሮጀክትታት ንልዕሊ 3,292 ሰባት ጊዜያውን ቋምን ዕድል ስራሕ ከም ዝፈጠሩ ተገሊጹ ኣስታት 279 ሚልዮንን 616,231 ብር ምትእስሳር ዕዳጋ ከም ዝፈጠሩ እውን ተሓቢሩሎም ቶም ፕሮጀክትታት ኣብያተ ትምህርቲ መምሃሪ ክፍልታት ኣዳራሻት ምገባ ተምሃሮን ምግቢ ዝበስለሎም ክፍልታትን ሜዳታት ስፖርት መስፋፋሕ ትካላት ጥዕናን ሕድሳትን ኮሌጅ ማኑፋክቸሪንግ ጨርቅን ዝሓዙ እዮም ተባሂሉሎም ክቡራት ተመልከትቲ ሕዚ እውን ዜናታትና ይቕጽሉ ናብ ዜና ወጻኢ ክስግረኩም አዛዚ ሰራዊት ናይጄሪያ በሓደጋ ነፋሪት ዓሪፎም አዛዚ ሰራዊት ናይጄሪያ ሌተናል ጀነራል ኢብራሂም አታሂሩ በምክንያት ሓደጋ ነፋሪት ህይወቶም ከም ዝሰኣኑ ተገሊጹ እታ ነፋሪት ኣብ ሰሜን ምዕራብ ኣብ ትርከብ ግዝኣት ካዱንጋ ብምምሕምሻሻ እቶም ጀነራል ሙማቶም ሰመዚ ተሃገር ኣፍሊጦም ኣለዉ ኣብታ ነፋሪት ዝነበሩ 10 ወታደራትን ሰራሕተኛታት እታ ነፋሪትን እውን ሞይቶም እዮም ተባሂሉ ፕሬዚዳንት ተሃገር መሐመድ ቡሃሪ ብሞት እቶም ኣዛዚ ከም ዝሓዘኑ ገሊጾም በቲ ሓደጋ ዓሚቕ ሓዘን ከም ዝተሰምዖም እውን መሐመድ ቡሃሪ መልእኽቶም ሓላሊፎም እቲ ሓደጋ ሃገርና ዝበጽሓ ጸገም ድሕንነት ንምእላይ ኣብ እትገብሮ ጻዕሪ ዘጋጠመ ምዃኑ ዓብዪ ኪሳራ እዩ ምባሎም እውን ቢቢሲ ጸብጺቡ ሃገራት ጉጅለ ሸውዓተ ሙቐት ከባቢ ኣየር ንምክልኻል ተስማዕሚዐን ሚኒስትራት ሓለዋ ከባቢ እተን ሃገራት መጠን ሙቐት ዓለም ካብ 1 ክሳብ 5 ዲግሪ ሴልሺየስ ከይበልጽ ስጉምቲ ክውሰድ ተስማዕሚዖም እቶም ሚኒስትራት ኣብ ድኻ ሃገራት ዝርከቡ ብፍሓም ዝሰርሑ ትካላት መፈልፈል ሓይሊ ዝግበር ሓገዝ ገንዘብ ኣብ 2021 ዓመተ ምህረት ፈረንጂ ጠጠው ክብል ኣለዎ ኣብ ዝብል ስምምዕ
ምብጽሖም እውን ተሓቢሩሎም ኣባል ሃገራት ጉጅለ 7 ዝኾና እንግሊዝ፣ ኣሜሪካ፣ ካናዳ፣ ጃፓን፣ ፈረንሳይ፣ ጣልያንን ጀርመንን ዝገበረኦ ስምምዕ ውጽኢታዊ ክኸውን ትጽቢት ይግበር ክብል ቢቢሲ ጸብጺቡ እስራኤልን ፍልስጤምን 11 መዓልትታት ተኽሲ ድሕሪ ምልውዋጠን ስምምዕ ተኽሲ ጠጠው ምግባርን ስዒቡ ኣብ ጋዛ ምብጻሕ ሰብኣዊ ሓገዝ ምጅማሩ ተገሊጹ በቲ መጥቃዕቲ ምኽንያት ኣብ ፍልስጤም ዝበጽሐ ዕንወት መሊስካ ንምጥያሽ ዓመታት ዝወስድ ዋላ እኳ እንተኾነ ፍልስጤማውያን ናብ ገዛውቶም ይምለሱ ምህላዎም ሰመዚ ተሃገር ሓቢሮም ኣለዉ ኣብ መንጎ እስራኤልን ሓማስን ብዝተፈጥረ ጎንፂ ምኽንያት ኣብ ጋዛ ልዕሊ 250 ሰባት እንትሞቱ ንጉዳት ኣካልን ንብረቶምን ገዝኦምን ገዲፎም ንዝተሰደዱ ሰባትን መጽለሊ ክዳሎ ውድብ ጥዕና ዓለም ጻውዒት ኣቕሪቡ ውድብ ሕብራት መንግስታት እውን ኣድለይቲ ዘበሉ መድሓኒታት ምግብን ነዳድን ሓዊሱ ካልኦት ሰብኣዊ ድጋፋት ናብ ጋዛ ምብጽሑ ተገሊጹ ክብል ቢቢሲ ጸብጺቡ ሕዚ ድማ ናብ ዜና ዕዳጋ ክሰግር ኢትዮ ቴሌኮም ብ$3.6 ሚልዮን ዘህነጾ ዘመናዊ ማእኸል መረዳእታ ብጅማሩ ኣመሪቑ እቲ ማእኸል መረዳእታ መናጹ እናዓበየ ዝመጽእ ዘሎ ቁጽሪ ተገልጋላይ ብዝግባእ ንምትእንጋድን ሓደሽቲ ግልጋሎታት ብቕልጡፍ ናብ ተገልገልቱ ንምብጻሕን ዘኽእል ምዃኑ ተሓቢሩሎም ንጸብጻብ ኣስማረ ብርሃኑ ኣባዲ ደመቀ ከቕርቦ እዩ ኢትዮ ቴሌኮም ድሌት ማእኸል ገይሩ ብቐሊሉ ግልጋሎትን ምስፋሕ ዝኽእል ዘመናዊ መረዳእታ ሞጁላር ብምህናጽ ከምራቕ ገይሩ ግልጋሎት መሃብ ዝጀመረ እቲ መረዳእታ ሞጁላር ብቕልጡፍ ኣብ ምዕባይ ዝርከብ ተገልጋላይ ብዝግባእ ንምትእንጋድ ከም ዝሕግዝ ዋና ፈጻሚ ስራሕ ኢትዮ ቴሌኮም ፍሬ ህይወት ታምሩ ገሊጸን ዛሬ እኛ ተግባራዊ ያደረግነው የሞጁላር ዳታ ሴንተር በዋናነት ኩባንያችን እዚ ሎሚ ዕላዊ ዝገበርናዮ ማእኸል ሞጁላር ብቕልጡፍ ኣብ ምዕባይ ዝርከብ ቁጽሪ ተገልጋሊና ብፍላይ ድማ ድሌት ዳታ ኢንተርኔት ካብ ምዕባይ ተተሓሒዙ ብሓፈሻን ተገልገልትና ቁልጡፍ ግልጋሎት ንኽረኽቡ ዘኽእል እዩ ክሳብ ሕዚ 426 ሚእታዊ ዕቤት ዳታ ኢንተርኔት ኣርእዩ እዩ እዚ ብዝግባእ ከተኣናግድ ዝኽእል ማእኸል ዳታ ድማ የድሊ እዩ እቲ ተሃኒጹ ዕላዊ ዝተገበረ ድማ ነዚ ዕቤት ዓብይ ግደ ይህልዎ ማለት እዩ እቲ ማእኸል መረዳእታ ሞጁላር ግልጋሎት ክህብ ምጅማሩ ድማ ግልጋሎት ኢትዮ ቴሌኮም ናብ ዕዳጋ ንምቕራብ ዝወስደሉ ግዜ ከም ዝንክይ ተሓቢሩ እዩ ይህንን ዛሬ ተግባራዊ በማድረጋችን በዋናነት እኛ ታይም ቱ ማርኬት የምንለው ወይም ደግሞ ለደንበኞቻችን ወደ ገበያ ለማውጣት የምንፈልጋቸው አገልግሎቶች እዚ ዕላዊ በመግባርና ናብ ዕዳጋ ከቀርቡ እንደልዮም ግልጋሎታት ግዚኦም ዝሓጸረ ክኸውን ይገብር እዩ እዚ ካብቲ ጸንሐ ሞጁላር 50 ሚእታዊ ጊዜ ይቕንስ እዩ ኣብ መሰረተ ልምዓት ኢትዮ ቴሌኮም ቺፍ ኦፊሰር ዝኾኑ ታሪኩ ደምሴ እቲ ማእኸል ጸገም ምቁራጽ ግልጋሎት ከም ዝፈትሕ ድማ ሓቢሮም እዮም እዚ ዳታ ሴንተር ላይ የምንጠቀምባቸው የፓወር አቅርቦት ኣብዚ ማእኸል መረዳእታ ንግልገሎም ቀረብ ሓይልን ካልኦትን ግልጋሎታት እቲ ሓደ እንትቋረጽ ብቐጥታ ካልእ ዝሰርሓሉ ኩነታት እዩ ዝፈጥር እዚ ድማ ምቁርራጽ ግልጋሎት ዘትርፍ እዩ እቲ ግልጋሎት እውን ዘመሓይሽ እዩ ኢትዮ ቴሌኮም መጠን ሸርፊ ወጻኢ ካብ መሸጣ ግልጋሎቱ ንዕበይ ምምጽኡ ዝሓበራትን ዋና ፈጻሚት ስራሕ ወጻኢ ህንጸት መሰረተ ልምዓት ብናይ ባዕሉ ዓቕሚ ይሽፍን ምህላው ድማ ሓቢረን እየን እቲ ዘመናዊ ማእኸል መረዳእታ ሞጁላር $3.6 ሚልዮን ወጻኢ ብምግባር ኢትዮ ቴሌኮም ክህነጽ ምግባሩ ድማ ወሲኸን እየን በአማካኝ እንግዲህ የወር የውጭ ምንዛሪ ገቢያችን 15 ሚሊዮን ደርሷል ማለት ነው እቶት ሸርፊ ወጻኢና ኣብ ወርሒ ብማእኸላይ ውጽኢት 15 ሚሊዮን በጺሑ እዩ እቲ ብዝሓለፈ ዝተመረቐ ቴሌብር ብኢትዮ ቴሌኮም ዓቕሚ ዝተሃነጸ እዩ እዚ እውን ከምኡ $3.6 ሚልዮን ይወድዩ ብናይ ባዕልና ዓቕሚ ድማ እዩ ተሃኒጹ ማእኸል መረዳእታ ሞጁላር ማእኸል ጻውዒት መቆጻጸሪ ሲስተምን ክውሰኾ ከም ዝግበር ዝተሓበረ እንትኸውን ናይ ባዕሉ መሐለዊ ሓደጋ ከም ዘለዎ ድማ ተገሊጹ እዩ تملكت مأدي زينا حزون يقصر ناب صبصب سبورت خلفكم حبرنا نكتاتل